ዋናው ዜና ላዕለዋይ ፈጻሚ ጉዳያት ኤምባሲ ኣሜሪካ ብኤርትራ ስቲቨን ዎከር ተዋሂቡ ዝነበረ ናይ ክልተ ዓመትን ፈረቓን ተልእኾ ዛዚሙ ሎሚ ካብ ኣስመራ ናብ ሃገሩ ይምለስ ኣሎ። ንምዝዛም ተልእኹ ኣብ ኣስመራ መልኪቱ ትማሊ ኣብ ማሕበራዊ መራኸቢታት ፌስቡክ ብእንግሊዝኛ ትግርኛን ዓረብን ናብ ዘርግሖ መፋኖ መልእኽቲ ድማ ንህዝቢ ኤርትራ ዘለዎ ልዑል ምስጋና ገሊጹ። ምሉእ ትሕዝቶ መግለጺኡ ከምዚ ዝስዕብ እዩ። መልእኽቲ ስንብታ ካብ ፈጻሚ ጉዳይ ስቲቨን ዎከር፣ መደብ ስራሐይ ወዲአ ጽባሕ ናብ ኣሜሪካ ክምለስ እየ። ኣብ ኤምባሲ ኣሜሪካ ብኣስመራ ከም ላዕለዋይ ሓላፊ ኮይነ ምግልጋለይ ክብርን ሓበንን ይስማዓኒ። እቲ ዝበለጸ መዳይ ናይ ዘን ዘሕለፍክዎን ክልተ ዓመትን ፈረቓን ምስ ህዝቢ ኤርትራ ምርኻብን ምልላይኒ ነይሩ። ናብዛ ውቅብቲ ሃገርኩም ኢድኩም ዘርጊሕኩም ዝገበርኩምለይ ምዉቕ ኣቀባብላ ከምኡውን ሃብታም ባህልኹምን ታሪኽኩምን ብፍላይ ድማ ኣብቲ ብ1993 ዝተጓናጸፍኩምዎ ናጽነት ዘለኩም ምኹኒ ሓበንን ኩርዓትን ዘካፈልኩምኒ ኣዝየ የመስግነኩም ይቐንየለይ። ካባኻትኩም ብዙሕ እየ ተማሂረ። ነዚ ዘሎ ኣጸጋሚ ኩነታት ዘለኩም ጽንዓት ኮነ ነቲ ንብዙሓት ካባኻትኩም ብዘይካ ካብ ሃገር ምውፃእ ካልእ ምርጫ ዘይሓደገልኩም ኩነታት ብሩህ ተስፋ እናተጸበኹም ብኸመይ ተሓልፍዎ ከም ዘለኹም ተመስጦ ካብ ዝህቡኒ ትርእዮታት ሓደ እዩ። ሃንቀውታኹም ይካፈሎን ይግንዘቦን እየ። መንግስቲ ድማ እቲ ኣብዚ ሃገር ዘሎ መስተንክር ዕቁር ዓቕሚ መድረኽ ተኸፊትሉ ኣብ ስራሕ መታን ክውዕል ፖለቲካውን ቁጠባውን ጽገናታት ክገብር ምሕጸኖ። ኣብ ውሽጢ ይኹን ኣብ ወፃእኒ ዘለኹም ንነብሲ ወከፍኩም ክነግረኩም ዝደሊ ዋላ እኳ ነቲ እትነብርዎ ዘለኹም ክውንነት ንምኽሓድ ዝተሃንፀን ዝዝርጋሕን ናይ ሓሶት ትረኻታት እንተሎ ኣነ ናብ መላእ ዓለም ዘለዉ ብዙሓት ካልኦትን ንሓቅነት መከራኹምን ስቓይኩምን ትብዓትኩምን ህዱእ ሓበንኩምን ንፈልጦ ኢና። ንመስዋእትኹምን ቃልስኹምን እውን ከምኡ ማዕሪኡ ንግንዘቦ። ካብ ኣስመራ ክነቅል ኣብ ዝዳለወሉ ዘለኹ እዋን ምቕሉል ትሕትናን ምስጋናን ይስማዓኒ። ንስኻትኩም ህዝቢ ኤርትራ ወትሩ ኣብ ሓሳበይን ጸሎተይን ክትህልው ኢኹም። እግዚኣብሔር ንዓኹምን ንስድራኹምን ነታ ምጭውትን ኩርዕትን ሃገር ኤርትራን ይባርኸልኩም።